تملكتنا لك ساعة 6 خوين الله زينا نختكتاتل نعدم دكتور فانا حقوس فلاميتي قوال ستيتي بريزيدنت يونيفرسيتي مقالة خوينن تشيمن قدما ديجري تمرتن بيونيفرسيتي أديس أبابا بحجز تمر أنتونا كالأين سالسين ديجري تمرتن هبا يونيفرسيتي دبو أفريقيا تخطاتيلنين دكتور فانا حقوس قطيلن بهاجر كينيا زركب أكاديمي ساينس أفريقيا دهر الدكتوريتن كام زرخبا يزرب تن بريزيدنت أبي بيرو فتح كل تجري عقابي حق كوينن سرح الجمر أنتونا هبا يونيفرسيتي مقالة نعسر تخلت عامتات بحق زيت بروفيسور نت أقلقلنين دكتور فانا بيونيفرسيتي مقالة فلاميتي قوال ستيتي بريزيدنت خوينن تسهيمن الوا أبيات فردي زهبهم قلقالوتات بتكنولوجيا استحجز بمقبار زلعلو طرعنات المفتاح الناصر حمقانو بريزيدنت حافشاو بيت فردي ويزورو مأزا أشنا في تزاريبا أبيات فردي بزي زخانة إيد أتاونت وسان إنها بيوم كبلاون وسيخن قاليت أنا الوا سلومن أباقاز أوادي دولو يبرها أباد كسعبوي أب إثيوبيا بزهب وقلقالت بزح التوك عبز العالم أبيات فردي كانديوم مس إثيوبيا عن حيث جبرا بريزيدنت حافشاو بيت فردي إثيوبيا ويزرو معزاشنا في أبيات فردي ناس عن زي شراون كوينهم أم مسرح لو تار إنيلن بعلفه كل تعمد كل أبي زحلفو خلت عامة فرعان أبيات فردي بيت فردي كم تكال ديانو كم سوميا ناس آخوينهم نخسرحو استفلالي سرحة تساريح يوم بزد ما وصيت ناترخبيو حزبون كن أبيات فردي زي شراوي نزبل كرداي حبرة سب حزبون حتى اللوكو ويزرا معزا نزحتو ملؤ بملؤ كن قرف بحدك الزوالان تخبده أبيات فردي ناسان زي شراون كوينوم يني بلا وفردي بيتوش بفصوم ناس علي هون ويتشلوم يميل أبيات فردي بفصوم ناس خونا يخولون زبل نوح جزيت سنحب بمخانو إزين خقرف ناي مقبار سراح يترفن ناي مخنياتو حزي أسرار أبيات فردي انتي يمثل نزبل حزوم زي كونس بعين عمتي بيت فردنا أيكونن كاب زبل انبار بمرتعو أيكونن حتى زل على اللوم أو هباقل قالوا تابعات الفردي بتكنولوجي نحجزو مقبار كالق تكبر مخانوون ويزرو مع زي قلتا فايلينج يمنلو ይሄንን ከየክልሎቹ በፊት የሚጀምርነው ነገር ፋይሊንግስ ባል እዝከ ካብ ክልል ቅድም ኢልና ዝጀመርናዮ ነገር እዩ ኣብ ዘለዎ ኮይኖም ናብ ሰበር ጥራን ዘለዎም ሰብ ጉዳይ ብኢፋይሊንግ ጥራኖም ይልኹ እዚ ኣብ አዲስ አበባ ከጅማር ምድላውና ወጊና ኢና ጠባኣታት ኣብ ቢሮም ኮይኖም ክስኸፍቱ ይኽእሉ እዮም ማለት እዩ ኣብ ቀረባ ዝተጀመረን ተገልገልትን ጠባኣታትን እዋን ቆፀሮ ኣብ ዘለዎ ኮይኖም ሓፅር ናይ ጽሑፍ መልእኽቲ ናይ ምልኣኽ ስርዓት ግልጋሎት ብቴክኖሎጂ ናይ ምድጋፍ ስራሕ እውን እናተሰርሐ እዩ የኤስኤምኤስ መልእክት አሁን ሰው እንደ ጥሩ ነገር እየተደሰተበት ያለው መልእኽቲ ኤስኤምኤስ ሕዚ ሰብ ከም ጽቡቕ ነገር እናተሓጎሰሉ እዩ ደያኑ ግዜ ስለ ዝሓፅሮም እንተዘይ ወሲኖም ሰበብ ዝመጽኡ ከይንገላታዕ መልእኽቲ ክበጽሖም ምግባር ኢላይኒንግ ውሳነ ክረኽቡ ነዊሕ ግዜ ወስዱ ዝነበሩ መዝገባት ክሲ ብቕልጡፍ ምዕልቦ እናረኽቡ እዮም ዝበላትን ፕሬዚደንት ሕዚ እውን ዝሐሸ ስራሕ ክህሉ እናተንቀሳቐስና ኢና ኢለን أب كل التجرين خلت نت ب5 مليون حزبي كالأي زور سبعة حاجز مقبارو جزاو من محدار اتخل لافليتهم جزاو من محدار بز حلفوا 200 معلتات زفت صمم تجوارات بزملكات مجلة يبولم حلفة بيت صحفة جزاو من محدار أي تجاور مسك الكاسة كم زبل وصلت أنهم بزي أقباب كتقمو أبز أنحوز تفلالي حلفت سراح سقمتي كم استوسديو የጊዜያዊ አስተዳደር አመራሮች በተለያዩ ጊዜያት ከህዝብም ከመንግስታው መዋቅር ያገኘነው መረጃ መሰረት በማድረግ ነው ናይቲ ግዚያዊ ምምሕዳር አመራርሓታት ካብ ህዝብን መሓውር መንግስትን ብዝረኸብናይ ሓበሬታ መሰረት ኣብ ዝተፈላለዩ ዋናት ጉድለት ኣብ ዝነበሩ አመራርሓታት ስጉምቲ ወሲድና ኢና ሓደ ናይቲ ህዝቢ ስናምሩ ዘይውክሉ ኣብ ዝነበሩ አመራርሓታት ስጉምቲ ወሲድና ኢና ብኻልኣይ ደረጃ ኣብ ስርቅን ሌብነትን ብምውፋር ናይቲ ህዝቢ ምንግልታዕን ኣብ ፀገም ውሽጢ ምውዳቕን ንጎኒ ብምባል ኣብቲ ፀገም ዝተረኸቡ አመራርሓታት ድማ ካብ ቦትኦም ክለዓሉ ጌርና ኢና ኣብ ከይዲ ድማ ካብ ሓላፍነቶም ምልዓል ጥራሕ እንተይኮነስ ብሕጊ ክዕተትሉ ዝኽእሉ أجاباب كله يوم. أتي جزاوي من محدار خل أي زور هتوت سبعة حاجزن مقبار دماء أقول كلمة مدلاو كم استجابر أيوم زجلتهم. ሁለተኛ ዙር የአስቸኳይ ጊዜ እርዳታ ያደረግን ነው የምንገኘው خلأي زور هتوس حاجز أم مقبارنا نركب إذا حاجز هيوتنا مدحن حاجز لزخنا حزون أدلاي زبله خلو قد ما كنتات انتي تمالو اتيز من قيموت رديت سلاغنا لو كنتات له أبكال أي زور نايت ترداي قصر بتخكل كقمات بمقبار حتى تنت بزلو درجان مكففال 410 شح كنتال نخلتنت ب5 مليون حزبي تدالي يزركب كابز تفلالي خوابيتات تجرايز تمزابل زيقاتات التجيزيو ممحدار مس منغست فيدرال بحبار بمخان
ሓገዝ ኣብ ምግባር ከም ዝርከቡ እውን ሓቢሮም ኣለዉ። አሁን በክልሉ በተጨባጭ 1,710,000 የውስጥ ተፈናቃዮች አሉ። ሕዚ ብጭቡጥ ኣብ ክልል ትግራይ 1,710,000 ተመዛበልቲ ውሽጢ ዓዳሉ መብዛሕትኦም ተመዛበልቲ ካብ ምዕራብ ትግራይ ካብ ሰሜን ትግራይ 3 ወረዳታትን ካብ ደቡብ ትግራይ 5 ወረዳታትን ዝተመዛበሉ እዮም። ነዚኦም ድማ ግዚያዊ ምሕዳር ክልል ትግራይ ምስ ኩሎም ኣመራርሓታት ዞባ ወረዳታትን ብምርድዳ እቲ ዝለኣኽ ሓገዝ ብቐዳምነት ንክወሃቦም ብምርድዳ እቲ ሓገዝ ተላኢኹ እዩ። እቶም ተመዛበልቲ ሕዚ ብዘለና መረዳእታ መሰረት ኣብ ፀገም ከም ዝርከቡን ሓገዝ ከም ዘይረኽቡን ብኣሽሓ ዝቑፀሩ ዜጋታት ከም ዘለዉ ብምግምጋም ምስ መንግስቲ ፌደራል እቲ ግዚያዊ ምሕዳር ብምልዛብ ህይወት ናይ ምድሓን ስራሕ ይሰርሕ እዩ ዘሎ። ኣብ ሃገራት ዓረብ ዝርከባ ገለ መራኸብቲ ማዕኸናት ኣብ ዓብይ ግድብ ህዳሴ ኢትዮጵያ ኣድሂበን ዘውፅኦ ዘለዋ ዝተዛብዐ ሓበሬታ ጠጠው ከብላን ህዝቢ ኢትዮጵያ እውን ነዚ ከቃልዕ ከም ዝግባእ ኣብ ዩኒቨርሲቲ ኣዲስ ኣበባ ሕፂት ዶክተር ዝኾና መካ ኣደም ተዛሪበን። ኣብ ዓለምና ዝርከባ ዓበይቲ መራኸብቲ ማዕኸናት ዝበሃላ ብዛዕባ ግድብ ህዳሴ ዘመሓላልፍዎ ዝተዛብዐ ሓበሬታ ኣለዎ። ዝተዛብዐ ሓበሬታ ነፈርንዋ ድማ ሕብረተሰብ የሰሓሕት ኣለዋ። ስለዚ እቲ ሕብረተሰብ እንታይ ክገብር ዘለዎ እተን ዝበዝሓ መገናኛ ብዙሃን ናይ ዓለም ናይ ዓረብየን ከምኡ ጌረን መሓለልፋ ዘለዋ። ስለዚ ንሕና ኢትዮጵያውያን እዚ ክንቅልብስ ኣለና። እዚ ድማ ብተፈላለየ ቋንቋታት بناي عالم قنقطات بإنجليزية بعربية كنا يعني نا إثيوبيا رؤيته كنا محلال فلنا زبل إمنة علني تحكيم إثيوبيا نحلوس قبسي بزح حصوت ينزح حلو قبساويان سلازي ناي قبساويان حصوت كنقلبسو نخيل تمهرو زخونو بإنجليزية بعالم قنقطات بأمحارية بناي إثيوبيا قنقطات راين تيخونس بعالم قنقطات كنا محلال فلنا نا إثيوبيا بزعبا إثيوبيا زلو دخلنت إثيوبيا نمنتاي تقدبن إحنا نمنتاي نقدبو كن زلنا كنزارب لنا عاوينا دمصنا كنا سمع لنا زبل إمنة لني بناي بعلنا قنقط رايس ناوشتي يخون وصع زي سمعنا سبيلن سلازي بزحات بعالم قنقطات كنتقم لنا بعالم قنقطات ملختنا كنا محلالف فلنا زبل إمنة لني ኣብ ልዝብ ዓብይ ግድብ ህዳሴ ኢትዮጵያ ግደ ሕብረት ኣፍሪካ ሕዝውን ተጠናኺሩ ክቕፅል ከም ዘለዎ መንግስቲ ሩስያ መግለጹ ኣብ ሕብረት ኣፍሪካን ኣፍሪካዊ መፍትሒ በኣፍሪካውያን ዝብል ኣጀንዳ ሕብረት ኣፍሪካ ከም ዝድግፍን ኣብቲ ሕብረት ዓብይ እምነት ከም ዘለዎ ዘመላኽት ምዃኑ እውን ኣብሪሄንን ሩስያ ዘለዋ ማለት ኣብ ዩናይትድ ኔሽንስ ዘለዋ መቐመጫ እና ኢትዮጵያ ብዙሕ ግዜ ክትሕግዝ ፀኒሓላ ና ኢትዮጵያ ሪቶ ክትድግፍ ፀኒሓላ ብኣፍሪካ ሕብረት ክኸውን ዘበለቶ ማለት ሩስያን ቻይናን ክልቲአን ብዝሓለፈ ዓመት ግብፂ ከም ጌሮም ናብ ሴኩሪቲ ካውንስል ወሲዶሞ ነይሮም እዚ ጉዳይ ዳሕራይ መሊሶም ናብ ኣፍሪካ ሕብረት መሊሶም ነው ሕጂ እውን ራሻ تزيت بأفريقيا حبرت سلك خون دليت اللوا نمنتاي أنا أفريقيا تجر بأفريقياويان في التحكم زلوا أمنة صنع أمنة زلوا أيو بزوج زي قبطي ناب عالم ناب سيكوريتي كونسل ناب أمريكا يونايتد ستيتس أوف أمريكا ناب كتوسطو تدلي نمنتاي تزنو ناب لعلة إثيوبيا تزنو يفتروا لي خونو دو زبل حساب زلوا أيو ناي راشا امنت ግን ተንሰለስተን ሃገራት ብዘተ እትም ጉዳይ ከፈትሕኦ ድሌት ኣለዋ ናብ ሴኩሪቲ ካውንስል ናይ ሴኩሪቲ ኢሹ ኣይኮነን እቲ ጉዳይ ኢላ ስለተኣምን ራሻ ብኣፍሪካ ሕብረት ክኸውን ከም ዘለዎ እምነት ኣለዋ እቲ ናብ ካልእ ማለት ካብ ኣፍሪካ ወፃእ كيخون نحر اللوا إثيوبيا كتسمع اللوا أفتي ناي حتى شحن 500 سمعنا زجبر أو سلستين عدي نتايبل سلستين هاجرات ناب خال وجن كأتون نحر دلوا خو نحر فينوس سلستين هاجرات كتسمع مع اللوا زبل إمنت مالت زبل أنكاز الله أفتي سمع معنتنا
ሰለስተን ሃገራት እንድሕደስ ሰማማዓስ ከአፍሪካ ሕብረት ክወፅእ ኣይክእልን እዩ ዝብል እምነት ኣለኒ ደሞ ንሕና ኢትዮጵያውያን በዚህ ክንጸንዕ ኣለና ብኣፍሪካ ሕብረት ክኸውን እቲ ዘተ ክጸንዑ ኣለዎም ኢትዮጵያውያን ዝብል እምነት ኣለኒ ቀዳማይ ሚኒስትር ሱዳን ዓብደላ ሐምዶክ ለዝብ ሰለስተን ሃገራት ብዕጹው ክካየድ ኣለዎ ናብ ዝብል ስምምዕነት ምምጾም بمسارات سممعنات 2015 ዓመተ ምህረት ፈረንጂ ኣብቲ ዓንቀጽ ዝተመለኸተ ብምዃኑ ብዙሕ ዘገርም ከም ዘይኮነ እውን እየን ዝገልጻ ሃምዶክ ማለት እዩ ዕጹው ዝኾነ ልዝብ ክንካይድ ኣለና ናብ ዝብል መጺኦም ኣለዎ ሰዓት ማለት እዩ እዚ ከመይ ሪኦ እቲ ሓደ አንቀጽ ኣሎ እዩ ኣብቲ ናይ 2015 ስምምዕነት ናይ ባገደብ ስምምዕነትን ዘሎ ተም ቴክኒካል ወይ ተም ውጭ ጉዳይ ሚኒስትራት እንድሕደስ ተሰማማዑስ ዘተ ኣብዘተ እንድሕደስ ተሰማማዑት ናብ ነቶም ሰለስተ ናይተን ሰለስተ ዓድታት ጠቅላይ ሚኒስትራት ስብሰባ ገይሮም ናብ ኣቅጣጫ ክህቡ ይኽእሉ እዮም ዝብል አንቀጽ ኣሎ ነዛ አንቀጽ እዚ ተቀይሶም እዮም ጠቅላይ ሚኒስትር ሐምዶክ ንዚ ስብሰባ ፀዊዖም ዘለዉ ናይ ኢትዮጵያ ኣቋም ያው ጽንዒ ክኸውን ዘለዎ ከምኡ እዮም ማለት ከምታ ዝሓዝናያ يعني በአፍሪካ ሕብረት ክኸውን ኣለዎ ስብሰባው በዛ ፀኒዕና ክንቀጽል ኣለና ናይ ኢትዮጵያ ማለት ናይ ሱዳንን ናይ ግብፅን ቴክኒክ ማለት ኣብ ግድቡስ بعل مويا أبتا قدب كفيلهم كي قصاصروا اللوم زيبل حسب كن قبل يبلنا بعنا سلسلة رحنا يتقدب بناي هزبي جنزبي تسريحه سو هزبي يكوسن دلوا إثيوبيا يا كتوسن دلوا بالأولوية إثيوبيا كأتو كيف قالوا يبلون يلي أمن زيم تقلي منستر أبي كم زي فقدوا يأمن نهاتنا تم تكنيك كوميتيم وجو داي منسترم صنيعهم حيزهم اللو يا تعمل لي تصاب جزئية كتخون اللوا نمنتاي تهزبي زي صبايو نجاريو تهزبي خندي 10 ዓመት ገንዘብ እንዳዋጽን ካፍታ ናይ ማዓልቲ እቶቱ እንዳዋጽ እዩ ታገድብ ተሰሪሓ ስለዚ ተህዝቢ ዝጽበዩ ኤሌክትሪክ ኣምንጭስ ናብ ጽቡቕ ውጤት ይጽበየሉ ተህዝቢ ዳሕራይ ካልኣይ ማለት ታ ካልኣይ ትምልእት ምዝንጋዕ ማለት ደሞ ናይ ኢትዮጵያስ 1 ቢልዮን ዶላር خساره كيركبا እዩ ስለዚ እዚ خساره ክንቀበል የብልናን ተኻልኣይቲ ምልእት ሳብ ማዓልታ ክትኸውን ኣለዋ እቲ ስብሰባ በዚ ክጸንዕ ኣለዎ ጠቅላይ ሚኒስትር አብይ ዝብል ሓሳብ ኣለኒ ጉጅለ ሕወሓት ኣብ 8 ከባቢታት ትግራይ የካይዶ ዝነበረ ተግባራት ሽፍትነት በሰራዊት ምክልኻል ሃገር ከም ዝተደምሰሰ ዋና መተሓባበሪ ዘፈር ህንጸት ሰራዊት ምክልኻል ሃገር ፌደራል ሌተናንት ጀነራል ባጫ ደበሌ ገሊጾም እቶም ጀነራል ነዚ ገለጹ ኣብ እዋናዊ ኩነታት ሰራዊት ታዲቦም ኣብ ዝሃቦ መግለጺ ኣብ ምብራቅ ደቡባዊ ሰሜን ከባቢታት ሰሜን ምብራቅን ካልኦት ከባቢታትን ስጉምቲ ሰራዊት ምክልኻል ሃገር ኣድለይቲ ቴክኖሎጂታት ጦር ተሓጊዙ ነቲ ተረፍ መረፍ ጉጅለ ምድምሳስ ከም ዝተኻለ ሌተናንት ባጫ ደበሌ ተዛሪቦም ተረፍ እትስ ተደምሰሰ ተረፍ መረፍ ዕጡቅ ተስፋ ቆሪጾም ኢዶም እንደሃቡ ምዃኖም ተዛሪቦም ኣብዚ ብተወሳኺ ተረፍ መረፍ ትጁንታ ቅድም ክብል ኣብ ልዕሊ ሰራዊት ምክልኻል ሃገር ዝፈጸሞ መነወሪ ተግባር ኣብ ልዕሊ ናይ ባዕሉ ሰራዊት እውን ምድጋሙ እቶም ጀነራል ገሊጾም እዮም ቁስለኞቻቸውን የት ያድርሱ አብዛኛው ቁስለኞቻቸውንም ገለዋል ቁስላቶም ናበይ ይውሰድዎም መብዛሕቶም ቁስላቶም ቀቲሎም እዮም እዞም ሰባት ቅድም ክብል ብዘይ ሰብኣውነት ዋርድያ ኮይኑ የገልግሎም ኣብ ልዕሊ ዝነበረ ሰራዊት ምክልኻል ሃገር ዝፈጸመዎ ግፍዒ ኣብ ሰራዊቶም እውን ደጊሞም እዮም ዝኾነ ዓይነት ሰብ ኣብ ልዕሊ ካልእ ሰብ ዝፍጽሞ ግፍዒ ኣብ ናይ ባዕሉ ወገን እውን ዘይፍጽመሉ ምኽንያት የለን ኣነ ምሳይ ኣብ ጎነይ ኮይኑ ምጸላ ዝገጠመ ብጻየ ወገነይ ኣብ ጥቓይ ዝወደቐ ብጻየ ክሳዱ ቆሪጹ ምውሳድ ማለት እንታይ ዓይነት ጭካነ ግፍዒ እዩ እዚ እንታይ ዓይነት ስብእና እዩ ነዚ ዝጻወር እንታይ ዓይነት ፍጡር እዩ ነዚ ዝፍጽም ውትድርና ጭካነ ይኮነን ኣብ ውትድርና ጀግንነት እዩ ዘሎ መረዳእታ ንሰራዊት ምክልኻል ሃገር ይቕብል እዩ ዝበልዎ ብጻዮም ይርሽኑ እዚኦም ሰብ ዘይገብሮ ጭካነ ዝፍጽሙ እዮም
حزب زلو سراويت مكلخال هاجر سراويت حدا بارتي ايكونن زبلو نتنال جنرال باج عدبلي كمتي جونتا زبلو هاجر نمفراس انقساقسو حيلتات زصاور ايكونن ونيلم አሁን ያለው የአብዮታዊ ዴሞክራሲ ሰራዊት አይደለም ሕዚ ዘሎ ሰራዊት ወያናዊ ዲሞክራሲ ይኮነን ሕዚ ዘሎ ሰራዊት ጽሪ ሰራዊት ኢትዮጵያ ናይ ዝኾነ ፓርቲ አገልጋልን ጽግዕተኛን ዘይኮነ ሰራዊት ኢትዮጵያ እዩ እዚ ሰራዊት ድማ ሃገሩ ኢትዮጵያ ክበታትንዋ ዝተለዓሉ ኃይልታት ኣብዛሃለው ይሃለው ክሳብ ዝጠፉ ድቃስ የብሉን ካብ መንነትን ጀግንነትን ሰራዊትና ተበጊስና እዚ ጁንታ ሱዳን እውን ከም መቐለ ክትርሕቆም እያ መውፅእ መንገዲ ሱዳን እውን ክትርሕቆም እያ ኣይወፅዋን እቶም ጀነራል ምስ መንግስት ሱዳንን ህዝብ ሱዳንን ኩናት ክንኣቶ ኣይንደልን ካብ ኩናት ዝርከብ ረብ ሓይለን ዘሎ መስሓብ እውን ብዘተ ክንፈትሕ ንደሊና ኢሎም እኛ ከሱዳን ጋር ጦርነት አናረግም ንሕና ምስ ሱዳን ናብ ኩናት ኣይናቱን ምክንያቱ ካብ ኩናት ንረኽቦ ረብሓ የብልናን ሕዚ ሱዳን ዝሓዝዎ መሬት ብዘተ መፍታሕ ይከኣል እዩ ካብ ዝሓሊፉ እውን ብቤት ፍርዲ መፍታሕ ይከኣል እዩ ብሰላም ክፍታሕ ብዝኽእል ጉዳይ ሓይሊ ሰብናን ሃፍትናን ክነጥፍእ ኣይንደለን ብቤት ፍርዲ መፍታሕ ዘይከኣል ጉዳዩ ጁንታ ጥራሕ እዩ ምስ ሱዳን ሕዋትና ብሰላም ብልዝብ ክፍታሕ ኢና ንደሊ ኣብ መንጎና ዝኣተወ ሳልሳይ ወገን ኣሎ ይኹን እምበር ምስ ሱዳን ኩናት ኣይንደለን እዚ ማለት ግና ሰራዊት ኢትዮጵያ ድልው ይኮነን ማለት ኣይኮነን ላዕላውነት ኢትዮጵያን ድሕንነት ህዝብታቱ ንምሕላው ሃገሩ ንምሕላው ወትሮ ድልው እዩ ፓርቲ ሶሻል ዲሞክራቲክ ኢትዮጵያን ፓርቲ እናትን ኣብዛ ሃገር ዝረአ ልዑል ስእነት ስራሕ ንምንካይ ዝሓዝዎ ኣማራጺ ፖሊሲ ገሊጾም ኮሰን ብርሃኑ ዘዋደዶ ጸብጻብ ኣሎ የብርሃ አባዲ ከቅርቦ እዩ ስእነት ስራሕ ፈተና ኢትዮጵያ እዩ ኣብ ዝመጽእ ሃገራዊ መረጻ ዝሳተፉ ፓርቲታት መሰል ጸገማት ዝሃገር ዝጥምት ዝሓዝዎ ኣማራጺ ፖሊሲታትን ህዝቢ ኣብጽሖም ድምጺ ክረኽቡ እዮም ኢቲቪ ምስ ፓርቲ እናትን ፓርቲ ሶሻል ዲሞክራሲ ኢትዮጵያን ኣብ ዝገበረው ጻንሒት ኣብ ዝሓለፉ ዓመታት ዝነበረ ከይዲ ፈጠራ ስራሕ ብፖሊሲ ኾነ ኣፈጻጽማ ዝነቕፉ መተሓባበሪ ጉዳያት ኢኮኖሚ ፓርቲ እናት ኣይተ ጌታቸው አሰፋ እዮም በማክሮ ኢኮኖሚ ፖሊሲው ፖሊሲ ማክሮ ኢኮኖሚ ዕውት ስራሕ ተሰርሒ ኢልና ይንኣምንን ካልኣይ በማይክሮ ኢኮኖሚ ደረጃ ድማ ደቀቕተን ኣናእሽተን ኢንተርፕራይዛት ብምውዳብን ብምትሕባርን ንመናእሰይ ተዘዋዋሪ ፈንድ ብምሓዝ ስራሕ ክፍጠር ተባሂሉ ዋላ ብዙሕ ጻዕርን ተተገበረ ተመሊሶም እናፈረሱ ብምምጽኦም ኣይተዓወቱን ስለዚ ፓርቲ እናት ዘላቒ ፈጠራ ስራሕ ንኽህሉ እኹል እታወት ኣዋቒሩ ፈጠራ ስራሕን ቁጠባን ሰብ ሞያን እታዓውዲ ኣብ ማእኸል ገይሩ ክሰርሕ ይብሉ ኣይተጌታቸው አምራችና ሸማች ተግባብተው ሸማትን መፍረይን ተረዳዲኦም ኢኮኖሚ ንኽዕብዩ እንትንገብር ንወስዶም ስጉምትታት ብተዘዋዋሪ መንገዲ ስእነት ስራሕ ይንክዩ ነዚ እውን ፖሊሲ ጥረ ገንዘብን ፖሊሲ ገንዘብን ኩሉ ግዜ ልዑል ጠመተ ዝውሃቡ ልዕሊ ኩሉ ስእነት ስራሕ ንምንካይ እዩ ጸገም ስእነት ስራሕ ዝሃገር ንፈጠራ ስራሕ ገጠርን ከተማን ሃፍትን ጸጋ ከባብን ዘማእኸለ ብዘይምዃኑ ሓረስታይ ናብ ከተማ ከተምም ልዕሊ ምግባሩ ሕርሻ ዘይምዝማኑ ዓውደ ውልቀት ዘይምጥንኻር ዓብዪ ምኽንያት ድክነት እዩ ዝብሉ ድማ ኣቦ መንበር ፓርቲ ሶሻል ዲሞክራሲ ኢትዮጵያ ፕሮፌሰር በየነ ጴጥሮስ እዮም ቀጥሮ መስራት በኢትዮጵያ ተወፂርካ ምስራሕ ኣብ ኢትዮጵያ ብበዝሒ ቆጻሪ መንግስቲ ዝኾነላ ሃገር ሸኽሙ ከቢድ እዩ ናይ ውልቀ ሴክተር ገና እናተነቃቕሐ ዋላ እንትኾነ ብብቕዓት ተስፋሕፊሑ በዝሒ ዘለዎ ሓይሊ ሰብ ዝቁፀረሉ ዓቕሚ ኣይፈጠረን ካብ ገጠር ናብ ከተማ ዘለዎ ሕዚ ዘመናዊ ሓረስታይ ንክኾን መሬት ዝረኽበሉ ኩነታት ክርአ ኣለዎ ግደ ሕርሻ ሓፍ ብምባል ውልቀ ሴክተር ክሳብ ዝጠናኸር ሕርሻ ስራሕ ፈጠራ ዓውድ ኮይኑ ኣመራፅታት ንክበዝሕ ክንሰርሕ ኢና እውን ይብሉ ውስጥ የተሻለ ኑሮ ነው ብሎ ህዝቡ ዝም ብሎ የሚተምበትን ሁኔታ ገበሬውን ወጣት እዛው ማስተናገድ ብቻ አለ ወደ ገጠሩ ባዕሉ ካብ ታሕቲ ጀሚሩ መፍትሕና ኣለሸ ኩነታት ከተማ ህዝቢ ናብ ከተማ ዝሕ ዘሎ ኩነታት መንእሰይ ሓረስታይ ኣብኡ ክተኣናገድ ምኽኣል ናብ ገጠር እንትንከይድ መናእሰያትና ዝሰልጠኑ ሓረስቶት ክኾኑ ክነብቅዖም ኣለና ፓርቲ ሶሻል ዲሞክራሲ ኢትዮጵያ 213 ሕጽያት ፓርቲ እናት ድማ 573 ሕጽያት ንመረጻ ከም ዘቕረቡ ካብ ቦርድ መረጻ ዝረኸብናዮ መረዳእታ የመላኽት ብሰንኪ ጸገም ጸጥታ ኣብ 4126 ጣብያታት መረጻ ምዝገባ መረጽቲ እንዳተኻየደ ከም ዘይኮነ
አካባቢ ሃገራዊ ቦርድ መረጻ ወይዘሪት ብርቱካን ሚደቅሳ ገሊፀን ሃገራዊ ቦርድ መረጻ ምስ ፓርቲታት ፖለቲካ ኣብ ከይዲ ምዝገባ መረጽቲ ዘለሎ ኩነታትን ዘጋጠሙ ጸገማትን ጸሚቱ መድረኽ ልዝብ ኣሳሊጡሎ ኣብቲ መድረኽ ልዝብ ኣብ ከይዲ ምዝገባ መረጽቲ ጸገማት ከም ዘጋጠሙ እተን ኣካባቢት ሓቢረን ጸገማት መጓዓዝያን ካልኦት ተዛመድቲ ጸገማትን ኣብ ምዝገባ መረጽቲ ጽዕንቶ ምፍጣሮም እተን ኣካባቢት ሃገራዊ ቦርድ መረጻ ኢትዮጵያ ኣብርሄን ኣለዋ ምዝገባ መረጽቲ ኽዛዘም 10 መዓልታት ጥራይ ተሪፍዎሎም መረጽቲ በቲ ዝወፀ መርሃ ግብሪ ካርዲ መረጻይነት ብምውሳድ ሃገራዊ ሓላፍነቶም ክዋጹ ኣፈጸምቲ መረጻ ጻውዒት እናቕረቡ ይርከቡ ንጸብጻብ ግልጋሎት ዜና ኢትዮጵያ ሰሎሞን ታደሰ ካርዲ መረጽቲ ዝዋሃበሉ ዕለት ምዝገባ መረጽቲ ንኽዛዘም 10 መዓልትታት ተሪፉሎ ስለዚ መረጽቲ ኣብ መወዳእታት ዕለት ኣብ መረጻ ጣብያታት ዝፍጠር ምጭንና ካብ ጉልበትን ግዜ ምጥፋእ ሓሊፉ ንለበዳ ሕማም ቫይረስ ኮሮና እውን ከቃልዕና ስለ ዝኽእል ብእዋኑ ሓደ ግቡእ ዜግነትና ዝኾነ ኣብ ሃገርና ዝሳለጥ መረጻ ንቑሓት ተሳተፍቲ ብምዃን ይኾነና ንዝብልናዮ ፓርቲ ፖለቲካ ይኹን ውልቀ ሰብ ድምፅና መሃብ ይግበአና ነዚ ድማ ኣብ ምዝገባ መረጽቲ ብእዋኑ ምምዝጋብ ከም ዝግባእ ኣብ ከተማ አዲስ ኣበባ ዝተፈላለዩ ከባቢታት ተንቀሳቒሱ ግልጋሎት ዜና ኢትዮጵያ ዘዘራርቦም ኣፈጸምቲ ስራሕ ይገልጹ ኣብ ትዕዝብቱ ኣብ ሓደ መረጻ ጣብያ ክሳብ 1500 መራጻይ ክምዝገብ ተተሊሙ ዋላ እንተነበረ ኣብ ዝሓለፉ 20 መዓልትታት ግና ተመዝጊቡ ዘሎ በዝሒ ቁጽሪ ውሕድ ምዃኑ ተመልኪቱሎ እኛ ማክሲመም 800 ሰው እንመዘገባለን ብለን ያሰብነው ንሕና ክሳብ 800 ሰብ ክንምዝግብ ኢና ኢልና ሓሲብና ነርና ክሳብ ሕዘብ ዘሎ ኩነታት ፍርቂ ዝኸውን ሰብ ኢና መዝጊብና ዘለና ምስ ትጽቢት እንትርአ ምስ ተሪፉ ዘሎ ዕለት ምዝገባ 10 መዓልቲ እዩ ስለዚ ትልምና ብዝሓስብናዮ ዘይክኸውን ይኽእል እዩ የተጠበቀውን ያክል ሰው እየመጣና የተመዘገበ አይደለም ከም ትጽቢት ዝተገብረሉ ሰብ መጽኡ እናተመዝገበ ይኹነን ሓደ መረጻ ጣብያ ንክምዝገብ ዝግብኦ ዝተቐመጠ በዝሕሎ ንሕና ክሳብ ሕዚ ዝመዝገብናዮ 300 ከባቢ እዩ በቲ ዝተቐመጠ መርሃ ግብሪ መሰረት ካርዲ መራጻይ ብእዋኑ ዝወሰዱ እኳ እንተሃለዉ ነርክብ ኢና ኢሎም 10 ዝበሉ ብርኪ ዝበሉ ነበርቲ ከም ዘለዉ እውን እቶም መፈጸምቲ መረጻ ይገልጹ እዋን ምዝገባ መረጽቲ ንኽውዳእ ውሕድ መዓልትታት ጥራሕ ስለ ዝተረፎ ኣብ ቀረባ ቁጽሪ ተመዝገብቲ እንዳወሰኸ ይርከብ ይኹን እምበር እዚ ኩነታት ንለበዳ ሕማም ቫይረስ ኮሮና ከቃልዕ ስለ ዝኽእል ሕብረተሰብ ነዚ ግምት ብምእታው ብእዋኑ ንኽምዝገብ እቶም መፈጸምቲ መረጻ ጸዊዖም እስካሁን የሰው አዌርነስ ብዙም አልነበረም ክሳብ ሕዚ ግንዛበት ሕብረተሰብ ብዙሕ ኣይነበረን ሕዚ ኣብ ቀረባ ግን ክንድዚ መዓልቲ ተሪፉ ምስ ተባሃለ ቁጽሪ ተመዝጋቢ እናወሰኸ መጽኡሎ ክሳብ ዚ ቀረባ ግና ተመዝገብቲ ውሑዳት እዮም ዝመጹ ነይሮም ሕዚ ድሓን ለውጥሎ ትንሽ ቀን ሲቀረው ምናምን ነው ሊወስድ የሚመጣ እቲ ተመዝጋቢ ኣብ መወዳእታ ክመጽእ ይኽእል እዩ ግን ዝፈጥሮ ምጭንናቕ ምብኻን ግዜ ንምቁጣብን በአንጻር ኮሮና እውን ምድፋእ ምንኻእ ክህሉ ስለ ዝኽእል ንዖም እውን ንዓና እውን ጥዕና ብእዋኑ መጽኦም እንተዝወስዱ ዝሕሸ እዩ ብመሰረት ሕጊ መረጻ ሃገርና ዕድሜኦም 18 ልዕሊኡ ዝኾኑ ከምኡውን ኣብቲ ዝምዝገበሉ መረጻ ጣብያ ብውሕዱ ን6 ኣዋርሕ ዝተቐመጡ ኣብ መረጻ ጣብያታት ተረኺቦም ካርዲ መራጻይ ክወስዱ ይኽእሉ እዮም ዞባ ከፋ ምስ ካልኦት 4 ዞባታትን ፍሉይ ወረዳን ብሓባር ብምዃን ንምጥያሽ ሓድሽ ክልል ምስ ንሻድሻይ እዋን ዝሳለጥ ሃገራዊ ምረጻ ንዝካየድ ውሳነ ህዝቢ ሰላማዊ ኮይኑ ክዛዘም ዝተፈላለዩ ምስልዳኣት እናሳለጠ ምዃኑ ኣፍሊጡ ኣብ ዞባ ከፋ ነበርቲ ከተማ ቦንጋ ሃገራዊ ምረጻን ንነዊሕ ዓመታት ምላሽ ከይረኸበ ዝጸንሐ ሕቶኦም ምላሽ ዝረኸበሉ ውሳነ ህዝቢ ማለት እውን ሪፈረንደም ንምስታፍ ነታ ዕለት ምረጻ እውን ውሳነ ህዝቢ ዝወሃበላ ዕለት ብሃንቀውታ ይጽበይዋ ከም ዘለዉ ተዛሪቦም كبل ريبورتر نايدم يمر آدم زل أخذ صب يملاخت بمراس عينت نممزجب زبقعو معكنتات إثيوبياوي زيجا انت خوينو أبعلت مزجبا عدميو 18 عامة لعليون انت خوينو عبت مرز أخلل انت وحدة 6 ورحي انت نيرو بمراس عينت كمزجبي خليو بمراس عينت نممزجب زي يبقعو معكنتات بمخنيات حمام أمرو عقم موسان زي ولو مخانو سلطان بزلو أكل ويكعا بوقع مرداتا زقربلو
መሰል ምምራጹ ብሕጊ ወይ ከዓ ብመሰረት ግቡእነት ዘለዎ ውሳነ ቤት ፍርዲ ዝተገደበ ሰብ ብመራጻይነት ኣይምዝገብን። ኣብ ዝሓለፉ 24 ሰዓታት ብሰንኪ ቫይረስ ኮሮና 24 ሰባት ህይወቶም ተሓልፍ 1893 ሰባት ድማ እቲ ቫይረስ ከም ዝተረኸቦም ሚኒስቴር ጥዕና ኣፍሊጡ። ኣብቲ ሰዓት በቲ ቫይረስ ካብ ዝተተሓዙ 56560 ሰባት እቶም 995 ናብ ጽኑዕ ሕክምና ምዃኖም ተገሊጹ ኣሎ። ኣብ ዝሓለፉ 24 ሰዓታት ኣብ ልዕሊ 8705 ሰባት ብዝተገበረ ምርመራ ላብራቶሪ 1893 ሰባት ቫይረስ ኮሮና እንትተሓዙ ብሓፈሻ እቲ ቫይረስ ተረኸቦም ቁጽሪ ሰባት 234405 በፂሑሎም። ብኻልእ ገጽ ድማ ትማሊ 863 ሰባት ካብቲ ሕማም ዝድሓኑ ኮይኖም ብሓፈሻ 174591 ካብቲ ሕማም ድሒኖም እዮም። ዛጊድ በቲ ቫይረስ ዝመቱ ቁጽሪ ሰባት ብሓፈሻ 3252 ዝበጽሐ እንትኸውን ብሓፈሻ ን2,469,593 ሰባት ምርመራ ላብራቶሪ ተኻይድሎም።